ሎሚታ። ተመሳሰልቲ እንድየን ህይወትን ግራትን፣ ኮብኪብካ ትምርሽ መትከልን ትዕግስትን፣ ከምቲ እኽሊ ብዓውዲ ስርናይን ክርዳድን፣ ኣብ ናብራ እውን ንቡር እዩ ሰናይን ግናይን። ዕርፊ ዘጽንዐ እዩ ዝድርኻ ነፍሱ፣ ከም ወርቂ ብሓዊ ዝኹላዕ መሊሱ። ፈተነ ያ ዓለም ካብ ጻጻት ደረታ፣ ዕርፍኻ ምጽናዕ እዩ ናይ ዕላማ ቃታ። ምስ ዝነፍስ ንፋስ ናብ ዝናብ ትንዘለ፣ ትስዕሮ ያ ዓለም ዕርፉ ንዘስፈለ። ኣብቲ ቃድራ ግራት ናይ ህይወቱ ሽዕበት፣ ዕርፊ ጽኒዑ ግጥም ዝፍንጥስ ንስበት። ንስኳዩ ዕጉብ ብጸጋ ሓርኮትኮት ዘመስግን ንጻማ ትሕዝቶ ባርኾት። ከምቲ እቶን ምንባር ዘይፈሊ መሽረፈት፣ መዘዝዩ ስንፍና ኣይቅርዑን እዩ ህይወት። ድሮ ጸሓይ ሞይታ ወርሒ ተጸደፈት፣ ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። እቲ ንፋስ ኣዱኔኻስ በጺሑና እብለካ። እንታይ ኢላ ትነግረካ ወደይ? ከይትነግሮ ዶ ይበልኩዋ? ኣየ መሓመድ፣ ስለምንታይ ከምኡ ትገብር? ወንስኻ ስለምንታይ ኢኻ ከምኡ ትብል? እንታይ ማለት እዩ ኸ? ውቁጥ እዩ፣ ናይ ዓይኒ ንፋስ እዩ፣ ገለ መለ ኣይተረድኣንን። ሳሮነይ፣ ኣብ ልብኻ ዘእተኻዮ፣ ዘእተወካ ሰብ ረኣዮ ኣይትርኣዮ፣ ልባዊ ርክብ እዩ። ክልተ ክፍልስ ክጸበኩም እዩ ሳምሪ ጓለይ። ዋ፣ ኣብዚኣ ኸኣ ምሳና ምሙቕ ኢልኪ ትነብሪ፣ ኣነ እውን ማሙቕ። ብዘይካኺ መን ዶ ኣለኒ እየ ተወሳኺ? ኣነ ደጋጊመ ከም ዝነገርኩኻ ይፈትወካ እየ፣ የኽብረካ እየ እውን። የኽብረካ እየ። ብዋጋ ዘይትመን ክፍሊት ከፊሎምሲ፣ ከፊሎም ጥራሕ ዘይኮኑ፣ ስጋዕ ሕጂ ክፍሊት ይሓትቱና። ነዛ ቀላል ዘረባሲ ምስ ዓቢ ነገር ተተኣስራ? ድራር እንድየ ክጋብዘኪ ደልየ ነይረ። እዋይ፣ ድራር ደኣ። እዚ ቆልዓ እዚ እኮ ኣብዛ ነገር እዚኣ ጥራይ ዝዕጽቐና ዘሎ እምበር፣ ካብ መስመር ዝወጸ ፋሉል ኣይኮነን። ኣብ ካልእ ስርሑን ስነ ምግባሩን እኮ ዝወጸ የብሉን። ኣራይ ጽቡቕ። እንቋዕ ኣይኮነ። ስምዓኒ ተመስገን፣ ነዛ ሰብ እዚኣ ብመሰረቱ ኣይኣምናን እየ። ፍጹም ኣይኣምናን እየ እብለካ ኣለኹ። ዋ፣ ንዓባ ኣብ ልዕሊ ጌጋ ጌጋ ይትወስኽ። እንታይ ስለ ዝረኸብካላ ኢኻ ዘይትኣምና? ሕጂ ዶ መዝንዝን ክብለካ ኮይነ? ትብለኒ ወ፣ ካባይ ንላዕሊ መመ በሃልቲ ኣለካ ድዩ? ንእምነታ ዘጉድል ትፈልጠላ ነገር ተልዩ ተዛረብ። ዘረባኻ ግን ስለ ዘረባ ከይከውን ምጥንቃቕ ከድልየካ እዩ። እንታይ ማለትካ እዩ? እንታይ ማለተይ ዶ? ቃላት ካብ ኣፍ ምስ ተፈነዉ መላሲ ይብሎም። ክትጥርንፎም ኣይትኽእል፣ ክትእርንቦም ኣይትኽእል። ስለዚ ኣፍ ቅድሚ ምኽፋትካ ቅኑዕነት ናይቶም ተውፅኦም ቃላት ከተረጋግጽ ኣለካ። ተመስገን። ሕጂስ ከምዚ ስቕ ኢሉ ዝዛረቦ ዶ ይፈልጥ ዶ ትሓስበኒ ኣለኻ ሓቀ? ከምኡ ድየ ኣነ? ኖ፣ ትዛረቦ ዘይትፈልጥ ሰብ ገይረ እሞ ክሓስበካ ኣይክእልን እየ። ሕርቃን ግን ፍሬኖ ምቁጽጻርካ ስለ ዘበላሹ፣ ዘየድሊ ቃላት ከየምቖልካ ስለ ዝሰጋእኩ እየ። እንታይ ኢልካ? ሕርቃን ፍሬኖ ምቁጽጻርካ ስለ ዘበላሹ? እወ፣ ሕርቕ ሕርቕ ትብል ስለ ዘለኻ። ኣነ ደኣ እሞ ኣብ ውሽጠይ ገይረዮ እምበር፣ በዛ ሰብ እዚኣ ደኣ ሎሚ ድየ ዝሓርቕ ዘለኹ? ዝጸንሐን ዝሰረተን ነገር ኣለካ? የስ። ሕራይ እንታይ እዩ? ዮዲት ጓለይ፣ ዘይትገድፍዮ ዘይትዕርፊ። ዋ፣ ንምንታይ ገድፎ እቲ ማይ? እስኺ ክትብሉለይ ኢለስ ክገድፎ? እንታይ ክገብር ኢለ ድየ መፅየ? ክትርእይና ኢልኪ ትመፂ? ምራይ ደኣ ክርእየኩም እንድየ መፅየ፣ ግንሲ ሕግዝግዝ ኣቢለኩም። ካልእ ይትረፍ እዛ ገዛ ውልውልል ኣቢለልኩም ይኸይድ። ረቢ ልሕፈዘኪ እንሻላ። እንታይ እሞ ክንብል ኢልና ንሕና? ኩሉ ግዜ ምስ ኣፅረኽና። ኣብ ኣድንያን ኣኺራን እንሻላ ፅሬት ይፍጠረልኪ እዛ ጓለይ። መመፂኺ ቡን ተፍልሒ፣ ገዛ ተፅርዪ። እንሻላ ፅሩይ ሰብኣይ ይፍጠረልኪ እዛ ጓለይ። ፅሩይ ሰብኣይ ኢልካ ኣሎ? ኣይዋ፣ ኣሎ። እስኪ እስኪ ከመይ ማለትካ እዩ ባባ መሓመድ? እንታይ ይመስለኪ ዮዲት ጓለይ? ሰብ ካብ ብደጊኡ ውሽጡ ፅሩይ ምስ ዝኸውን እዩ። ብኸመይ? ሓራይ ከመይ? ሰብ ውሽጡ ፅሩይ እንተኾይኑ ክፋእ የብሉን፣ ውሕሰም የብሉን፣ ናፃ ፃዕዳ እዩ። ሰበይቲ ኸዓ ሰብኣያ ፃዕዳ እንተኾይኑላ ዕድለኛ እያ። ቀሲናን ተሓጒሳ እያ ትነብር። ናይ ብሓቂ ዓባይ ምርቓ እያ ባባ መሓመድ። ኣይወ፣ ዝተመረቐ ጥራይ ይብጻሕኪ እዛ ጓለይ። ኣሜን፣ ኣሜን ባባየ። ኣይትስሓቂ ዮዲት ጓለይ። ምርቓ ዋዛ ይብሉን፣ ኣሜን ኢልኪ ተቐበልያ። ኣሜን እንድየ ዝብል ዘለኹ እንቲማ። እወ ዮዲት ጓለይ፣ በዓል ቤትካ ከም በዓል ኣቦኺ መሓመድ ተኾይኖም፣ ሃዲእካ፣ ረጊእካ፣ ቀሲንካ ኢኻ ትሓልፋ እዚ ድንያ። ከምዚ ናትና እንሻኣላህ ይፍጠረልኪ እዛ ጓለይ። ረብል ዓለሚን ከም ናትና ይግበረልኪ። ትሕሸዮ ደኣ ትሕሸዮ ዛህራ፣ ንስኺ እባ ንጽህቲ። ኣይ ከማኹምን። እዋይ ደስ ክብለካ። ሰብኣይን ሰበይትንሲ ነንሕድሕድኩም ትነኣኣዱ? ኣይወ ንነኣኣድ። ደስ ደይልናኪ ዮዲት ጓለይ? ናይ ብሓቂ ደስ ኢልኩምኒ። እንሻላ ክበኪ ረብል ዓለሚን። እንታይ ይመስለኪ ዮዲት ጓለይ? እዚ ሰብና መብዛሕትኡ ነንሕዱ ኣይነኣኣድን እዩ። ክንእዱኻ እንተኾይኖም ኣብ ቅድመኻ ደኣ ኮይኑ። ንምንታይ ኣብ ቅድመይ ደይከውን? እቲ ናእዳ ናተይ ክሰምዖ ኣለኒ። ናተይ እንድሕር ኮይኑ። እንታይ ገብረለይ ድሕረይ? ኣብዚኣስ ሓቅኻ እኮ ኢኻ ባባ መሓመድ። እቲ ዝነኣድ ሰብ ኣብ ቅድሚኡ ኢኻ ክትንእዶ ዘለካ እምበር፣ ብድሕሪኡ ደኣ እንታይ ክዓብሰሉ? ዋላ ሓንቲ። ባሕዋ ካምብራቕ እንታይ እሞ ይገብረሉ? ሓንቲ ይገብረሉን። ኣብ መሓመድ፣ ደዓው ደውግላ፣ ረብል ዓለሚን ዕሙር ክልጠውልክ እንድቤኩም፣ ደዓው ደውግላ። ያ ረቢ፣ ዕምር ጠውል ለሀበኪ፣ ወዓፍየት ለሀበኪ፣ ወላ ሰክበኪ፣ ወላ ቃስነኪ ለሀበኪ፣ እግሩ ግድር ለሀበኪ። ያ ኢላሂ፣ እንተ ሃለካ፣ ወላ ሳልሕ ዕምር ጠውል ለሀበኪ። ኢንሻኣላህ ለሀበኪ፣ ወላ ሳልሕ ለሀበኪ። ኣላሁመ ኣሚን፣ ኣላሁመ ኣሚን። ተመስገን። ንዓባ ስለ ዘየለካ ዘይከውን ኣይዛረብ። ተመስገን፣ ዘይከውን ኣይዛረብን እየ ኣነ። እዞም ሰባት እዚኦም ሕድሮም ዘይጠልሙ፣ ቃሎም ዘይዓጽፉ፣ ሰብ መብጽዓን ኪዳንን ኢልና ዝምክሓሎም ሰባት ኣይኮኑን። ግሩሃት ስለ ዝኾና። እንታይ ሓድሽ ነገር ስለ ዝተፈጥረ ወይ እውን እንታይ ስለ ዝረኣኻ? ተመስገን፣ በዚሑ። ኣመና ምልስ ምልስ በዚሑ። ብፍላይ እቲ ዳዊት ዝብልዎ ሰብ። እዋ፣ ንሱ ደኣ ኣብዚ እኳ ዘየለ፣ ክሳብ ሕጂ ምንቕ ከይበለ ዝምክትን ካብኡ ዝሕተ ዘበለ ዝፍጽም ዘሎ ሰብ ዶ ኣይኮነን? ኣብ ዝመጾ እታ፣ ኣብ ዝመጾ ብጀካ እቲ ገዛ ካልእ መእተዊ የብሉን። እንታይ እዩ ክንድዚ? ገዛ ሓውና ከኣ እኮ ክድፈር የብሉን። ስምዓኒ ኣማን፣ ኣይትሓዘለይ ደኣ እምበር፣ ንስኻ ኢኻ ገዛ እንዳ ሓውኻ ዘድፍር ዘረባ ትዛረብ ዘለኻ። ሄይ፣ ተመስገን፣ ኣነ ገዛ እንዳ ሓወይ የኽብር እምበር ኣየድፍርን እየ። ንሱ ክመጽእ ከሎ ዝግበር ወደኽደኽን ወኸኸኽን እኮ ፍሉይ እዩ። ኩላ ተሃዱ እየ ዝብለካ ዘለኹ። ኩላ ተሃዱ፣ ብፍላይ ከኣ ቦጦሎንናን ሓይልናን ብብርሂን ዓርከይሲ ማራ እዮም ዝድነቑ። ጅግና እንዲ። እንታይ ይዛረብ? ዝድነቕ ፍጥረትካ እዩ። ናይ ብሬን ዓርከይ ጅግንነትን መስሓቕ ተግባራትን እኮ ዋላ ዋላ ገሊጽካ እዩ ዘይውዳእ። ብሬናይ ወ ጅግና እንዴ። ናይ ብሓቂ ኸኣ ዝድነቕ ፍጥረት እዩ በጃኺ። ባዕ ብሬን ዓላ፣ ብሬን ጅግና። ሓደ መዓልቲ ኸ እንታይ ገይሩ መስለኪ? ዋይ ኣታ ዳዊት ሓወይ፣ ሎም መዓልትስ ከመይ ዝበልዋ ብርኽቲ መዓልቲ እያ። ብርሂነይ ኮፍ ኢሉ ምሳና ዘዕልል ዘሎ ኮይኑ እኮ ይስምዓኒ ዘሎ። ኣሎ እምበራቲ፣ ኣሎ እምበራቲ። ናይ ብሓቂ ኣሎ። እምበር እዩ ዘሎ። ባ፣ ሕጂ ኮይኑ እኳ ተራእየኒ። ክልተ ኣባላት ስለያ ናይ ጸላኢ እወ። ብጾትና ተመሲሎም ናባና መጹ። ኣብቲ ቦታኹም? እንታይ ናብ ቦታኹም? ናብቲ ቀንዲ መውዓሊናን መዕረፊናን እምበር። ሕራይ። ሽዑ ኩላትና በቃ ጥራይ ብጾትና እምበር ዋላ ዋላ ጸላእትና ኢልናስ ኣይገመትናን ኣይጠርጠርናን። ድሓር ከኣ ብኸመይ ክንጥርጥሮም? ኩሉ ነገራቶም ልክዕ ከማና እዮም መሲሎም። ሽዑ መርሓባ ብጾት ኢሉ ተቐብል ኣቢሉ። ብርሂነይ ድዩ? ሂዳ ናይ ብርሂን ብልሒ እኮ ንበይኒ እቲ ንበይኒ እኮ እዩ። ተቐብል ኣቢሉ መርሓባ ብጾት ኣይበሉ ዕርፉ ኢሉ ሻሂ ሃብዎም እንጀራ ኣምጹሎም ኢሉ እወ። ዕጥቆም ኣፍቲሑ ከም ዝዛነዩ ይገብር። እወ ኣነ። ተዛንየን በቃ። ሕራይ። ብቕጽበት እየ ዝብለኪ ዘለኹ። ሽዑ ወላ ንኹላትና ይሰቢድና። ግልብጥ ኢሉ መጺኡ ነዛ ካላሽን ሸጥ ሸጥ ኢድካ ንላዕሊ ኣይብሎምን። እሰይ እወ። ወዮ ወይን ልቆምጽ ፈጣጥ ፈጣጥ ኢልካስ ፈር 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 ፈር። ኣታ ዳዊት ሓወይ ምሳኹም ዝነበርኩ እኮ ኮይኑ ተሰሚዑኒ። እስከ በል ቀጽል። ናይ ብርሂን ዘገርም እኮ እዩ። ሽዓ ኸኣ ኣጋጣሚ ስለያ ናህና ክከታተልዎን ጸኒሖም፣ ካበይ ናበይ ክከታተሉ ጸኒሖም ደበኽ ኣይብሉን። ኣብኣ ሕኑቕ። በቃ ንብርሂን ዓርከይ ኣገናዕ። ኣንታ ወዲ፣ ከምዚ ዓይነት ወኸኸኸ እኮ የለን። እሞ ድማ ክልቲኦም ጥራሕ ንበይኖም። እንታይ ይብሉ ከም ዝነበሩ ፍረ ነገሮም ሰሚዕካዮ ዶ? ብጀካ ኮሸምሸሞምን ሰሓቖምን እሞ ዘረብኦም ደይስማዕ? ዘረብኦም ዘይስማዕ እንተኾይኑ እሞ ኮሸምሸሞም እውን ክስማዕ ኣይክእልን እዩ። እንታይ ማለትካ ኢኻ? እቲ ወኸኸ ክትብልዎ ነበሩኸ ኮሸምሸም ደይኮነን? ኣማን፣ ንዓ ካብ ግምትን ስምዒትን ርሓቕ። ግምት ድዩ እዚ? ስምዒት እዚ? ኣብ ዕጹው ገዛ ሰብ የብሎም ገለ የብሎም? ያዕቆብ እንደ ይድውል ዘሎ። መርሓባ መርሓባ ዝብሩኽ ወድና ረቢ ልሕፈዞ። ካበትዎ ካበትዎ። ኣይዋ። ጽናሕ ባባ መሓመድ ጽናሕ ባዕልኻ። ሃብዋ ኣታ ሃብዋ። ሄሎ። ሃሎ፣ መን ክብል? ያዕቆብ እበሃል። እዛ ቴሌፎን ናይ ባባ መሓመድ ደይኮነትን? ተጋግየ ድየ? ኣይተጋገኻን፣ ናይ ባባ መሓመድ እያ። ኦኬ፣ መን ኢኺ ንስኺ? ኣነ ጓሎም እየ። ጓሎም? እወ፣ ሓጋዚቶም ምስኦም ዘለኹ። ኦ፣ ጽቡቕ እምበር። ብጣዕሚ ጽቡቕ። እሞ ንባባ መሓመድ ዶ ክበካ? እወ፣ ክትብኒ ኢኺ። ቅድሚኡ ግን እንታይ ክብለኪ ደልየ መሲልኪ? ኣነ ያዕቆብ እንድየ ዝበሃል፣ ወዶም እየ። ወዶም? ወዲ ዶ ኣለዎም እዩ? እወ፣ ደሓን ኣለዎም። ብሕጂ ጸቢቕና ክንፋለጥ እንዲና። ንስኺ ግን ብኽብሪ ሓዝዮም ኢኺ ዝሓፍተይ። ኣጆኻ፣ ብኽብሪ ክሕዞም እየ። እወ ዝሓፍተይ ንፍዕቲ፣ ክኸብሩ ዘለዎም ወለዲ እዮም። ልክዕ ከም ጓሎም ኮንኪ ከኣ ኣለይዮም። ክብረት ሃብካ ዝወደይ። ኣጆኻ፣ ኣጆኻ ቅሰን። ቅሳነት ሃብኪ ዝሓፍተይ፣ ቅሳነት ሃብኪ። ኣነ ኸኣ ሓደ ሓደ ዘድልየኪ ነገራት ክሰደልኪ እየ። እንታይ ክትሰደለይ? ዋእ፣ ደሓን ጥራሕ ብኦም ኣሕጉስኒ። ብኦም ደኣ ቅሰን እንድየ ዝብለካ ዘለኹ። ኣነ ክገብሮ ዘለኒ ኸኣ ኣጆኺ። ወይ ተዓዊትለይ። እሞ ንባባ መሓመድ ዶ ክበካ ንማማ ዛህራ? ንዝኾነ ኣብ ጥቓኺ ዘሎ ዝኾነ ሃብኒ። ኣህለን ኣህለን ኣህለን፣ ኣንታ ብሩኽ ወደይ፣ ከመይ ቀኒኻ? መርሓባ ይባ መርሓባ። ከመይ ኣለኻ? ደሓን ዲኻ? ከመይ ቀኒኻ? ኣልሓምዱልላህ፣ ጽቡቕ ኢና ዘለና፣ ኣልሓምዱልላህ፣ ጽቡቕ ኢና ዘለና። ኣብ ትሕቲ ረቢ ንዓኻ ረኺብና እንታይ ክንስእን ዝወደይ? ብጣዕሚ ጽቡቕ። ይማኸ ከመይ ኣላ? ብጣዕሚ ጽቡቕ እያ ዘላ ይማኻ። ኣብ ሰላተ ጸሎት እያ ትገብረልካ። እሾኻ ይውጋዮ ዝረገጾ ለምለምን ሰቱ ይግበረሉ ትብል ኩሉ ግዜ። ኣሜን፣ ኣሜን። ማማ ዛህራ በረኽቲ፣ ተሓጒሰ ኸኣ። ሓጋዚት ጌርኩም። ኣዝዩ ጽቡቕ ሓሳብ ሓሲብኩም። ኣመና እያ ተድልየኩም። ማማ ዛህራ ኸኣ ገልጠምጠም ኣይትብልን። ኣዕርፍ ኣቢላ ጥዕናኣ ትሕሉ። ወይ እዚ ብሩኽ ወደይ፣ ያዕቆብ ወደይ፣ ንስኻ ወዲ ረቢ ኢኻ ብሩኽ። መን ምዃና ኣይፈለጥካያን ትዛረበካ ዝጸንሓት። እዋእ፣ መን ድያ? ሓጋዚቶም እየ ዶ ኣይበለትንን? ዮዲት እየ፣ ዮዲት፣ ዮዲት፣ ዮዲት። ዮዲት ሓፍትኻ። እውይ፣ እዛ ሌባ ዮዲት ድያ? ተጻዊታትለይ እንድያ ደኣ። ግምት እምበር ጭቡጥ ነገር የብሉን። ምኽንያቱ ዳዊት ኣብቲ ገዛ ሓድሽ ኣታዊ ኣይኮነን። ብርሃነ ከሎ ከኣ እሞ መውዓሊኡን መሕደሪኡን ዝነበረ ገዛ እዩ። ደሓር ከኣ ዋላ እኳ ንሰብ 100 ካብ 100 ኣሚንካ ክትምሕለሉ ዝከኣል እንተዘይኮነ፣ ኣነ ግን ነዚ ትብሎ ዘለኻ ሰብ ብኹሉ መለክዒታቱ እኣምኖ እየ። ልዕሊኡ ከኣ ንዓኣ ይኣምና። ይኣምና ጥራይ ዘይኮነ ብምልኣት ልቢ ይተኣማመነላ። ኣዜብ ኣብ ከምዚ ዓይነት ሕሱር ተግባር ትቋማጣዕ እያ ዝብል ቅንጣብ እውን ትኹን ኣይጠራጠርን እየ። ምኽንያቱ ንሳ ንእምነትን ኪዳንን ልዕሊ ዝኾነ ትሰርዕ እምንትን ጽንዕትን ምዃና ብግብሪ ዘመስከረት ሰብ እያ። ምናልባት ረሲዕኻያ ክትከውን ትኽእል ኢኻ። ክትዝክሮ ዝግባእካ ነገር ግን ኣሎ። ኣዜብ፣ ኣዜብ ጓለይ። ኣቤት ኣቦይ። እስከ ንዒ ኣብዛ ጥቓይ ኮፍ በሊ። ኣቦየ ማዕረይ፣ ደሓን ዲኻ ደኣ? ደሓን እየ እዛ ጓለይ። ኣብዛ ጥቓይ ኮፍ ክትብሊ ከለኺ ከመይ ድየ ሕጉስ ዝብል? ኣንቲ ብርኽትን ቅድስትን ጓለይ። ጽቡቕ፣ ናይ ደሓን ይግበሮ። ኣነስ ንዒ ኣብዛ ጎነይ ኮፍ በሊ ስለ ዝበልካኒ። መቸም ምስ ኣዜብ ዘለካ ፍቕሪ። ከመይ ደኣ? ኣዜብ ጓለይ ንበይና እንድያ፣ እዛ ብልሂ፣ እዛ ቅድስትን ብርኽትን ጓለይ። ንስኻ እምበር ጥዑም ኣቦይ መዓረይ። እሞ ሕጂ ናይ ኣቦን ናይ ጓልን እህን ምሂን ክንበሃል ኢና እዛ ጓለይ። ኣዜብ ጓለይ፣ መቸም ንስኺ ልዕሊ እምነት እምንቲ፣ ርእሲ ለባም ለባም፣ ሕልፊ ክብረት ክብርቲ ኢኺ። ንሕና ብኣኺ ኣዚና ሕቡናትን ኩሩዓትን ኢና። ከመይሲ፣ እቲ ኣሎ ዝበሃል ጽንዓት ኣርኢኺ። ንኣሚንክን ኪዳንክን ዘለኪ ክብረትን ፍቕርን ይትረፍ ንዓና ንኹሉ ዘሐጎሰን ዘደሰተን እዩ እዛ ጓለይ። ተመሪቕኪ ኸኣ መሪቕናኪ። ምርቓ ወላዲ ቀሊል ኣይኮነን። ኣብ ቅድሜኺ ሓሊፉ ክጸንሓኪ እዩ እዛ ጓለይ። ሕጂ ኸኣ ኩሉ እቲ ብኣኺ ክፍጸም ዝግባእ ፈጺምኪ። ኩሉ እቲ ክትገብርዮ ዝግባኣኪ ጌርኪ ኢኺ። ብርኽቲ፣ እምንትን ጽንዕትን ምዃንኪ ብግብሪ ርኢኽና ኢኺ። ስለዚ ደጊምሲ ይኣኽለኪ። ኣቦ፣ እንታይ ማለት እዩ ይኣኽለኪ? እዛ ጓለይ፣ ስታይ እንድዩ። ክንዮ እዚ ኩሉ ዝገበርክዮ ክትገብሪ እትኽእልዮ ነገር ዋላ ሓደ የለን። ኩሉ ጌርክዮ ኢኺ። እንታይ ከ ተሪፉኪ? ክሳብታ መጨረሻ፣ ክሳብታ ኮነ ትበሃል ነግ ፈረግ፣ ንየው ነጀው ከይበልኪ ብኽብሪ ጸኒሕኺ ኢኺ። ሕጂ ኸኣ ሰብ ንቕድሚት ክጥምት ስለ ዘለዎ፣ ብዛዕባ መጻኢኺ ኣብ መን ነብስኺ ክትገብሪ እዛ ጓለይ? ኣቦየ፣ ፈትወካ እንዴ፣ የኽብረካ እንዴ፣ እዚኣ ዘረባ እዚኣ ግን ከይትደግማ። ስምዕኒ እንዶ እዛ ጓለይ፣ ሓደ ውላድ ሒዝኪ ደኣ እሞ ንእስነትኪ ከተብሊ ደሊኺ? ኣዜብ፣ ሓቁ እዩ፣ ስምዕዮ። ዘርኣይ፣ ንስኻ ኸ ጸቢቑለይ ኢልካ ዲኻ? ኣቦ፣ ንእስነት ብርሃነ ኣብ ሓመድ ደይኮነን ዝበልል ዘሎ። ኣነ ግዳ ውላደይ ሓቒፈ ምስሉ ወደይ እንዳረኣኹ፣ እዚኣ ሳልኡ ጽቡቕ ገይረ ዝረግጻ ዘለኹ ምድሪ ደይኮንኩን ዝነብር ዘለኹ። ንሱ ደኣ ኣመት ነብሱ ገይሩ እዩ፣ ኣመት ነብስኺ ግበሪ ትብለኒ። ዝጀመሮ እምበር ዘይጸገቦ ናብራ ገዲፉ ደይኮነን በጃና ሓሊፉ ግዲ። ብድሕሪኡስ ካልእ ናብራ ክረኣየኒ። ኣንቲ ጓለይ። ኖ ኣቦየ፣ ወድኺ ክንዲ ሽሕ ግበረልኪ። ስረ ኣቦኡ ዝዓጥቕ ጅግና ይግበረልኪ ጥራሕ በለኒ። ኪኖዚ ናይ እምነትን ጽንዓትን መረጋገጺ ክርከብ ይከኣል? እዚኣ እኮ እያ ኣዜብ። ኣማን፣ እዚኣ እኮ ኣዜብ። በዓል ባባ ደኣ እሞ። እሞ በዓል ባባ ልዕሊኦም ክትከውን ደሊኻ? ዋላ ሓንቲ ከም ዘይፈልጡ ክትሓስቦም ደሊኻ? ክትፈልጥ ንሶም ንሰብ ልዕሊ እኽሊ እዮም ዝሰፍሩ። ካብ እኽሊ ንላዕሊ ንሰብ ከም ዝሰፍሩ ፍለጥ። እዋ፣ ንዓኻ ጥራይ ድዮም ደኣ? ንዓናስ ወለድና እንድዮም ኣታ ያዕቆብ ሓወይ። ኣንበሲት ዝሓፍተይ፣ ንዓኺ ዝሃበ ልቦና እኮ ንበይኑ እዩ። ፍጹም ንኻልእ ኣይሃበን። ሓትኺ ትላገጸለይ ኣለኻ ምሽ? ናይ ልበይ እኮ እየ። እላገጽ ኣይኮንኩን ዘለኹ። ኩሉ ነገርኪ ከተኹርዐኒ መዓት እየ። ሓፍቲ መን ድየ ደኣ? ግድን ናይ መን ደኣ ክወስድ? ንስኻ ዘልመድካኒ ያዕቆብ ሓወይ። ኦይ፣ ኣነ ደኣ እንታይ ገባራይ ኮይነ ጓለይ? ናትኪ ደኣ። ኩሉ ስድራኺ ደሓን ድዩ? ስድራ ደሓን ኢና፣ ጽቡቕ ኣለና። ንባባ እኮ ከይረኸብኩዮ ቀንየ። ደሓን ዲኻ? ባባ ደሓን ጽቡቕ ኣሎ። ምድዋል እኮ ክድውለሉ እየ። ዋላ ሕጂ ምሳኺ ውድእ ኣቢለ ክድውለሉ እየ። ብዝተረፈ ኸኣ ጽቡቕ ኢኺ ጌርኪ። ንእንዳ ኣቦይ መሓመድ ኣይትጥፍእዮ። ንዖም ዓቢ ተስፋን ሞራልን እዩ። ኣጆኻ፣ ኣይጠፍኦምን ኣጆኻ። እወ ዮዲት ሓፍተይ፣ ንሕና ኢና ደቆም። ሓደራ። እዚ ደኣ እሞ እንታይ ሓደራ ደልየሉ እታ ያዕቆብ ሓወይ? ንኹላህና እኮ ማዕረ እዮም ዝብጽሑና። ኣሐጒስክኒ ኢኺ። ዋእ፣ ኣንቲ ሎምስ ለቢምኪ ኢኺ መስለኒ። ጽንዓት ርእየኒ እንዲኻ? ቀደም ከ ልቢ ነበረኒ እንድዩ። ጻውተኪ እየ ዘለኹ እምበር፣ ምልባም ደኣ መን ከማኺ? ደሓን ክትርእየኒ እንዲኻ? ኣላ ዮዲታ ሽኮር። እሞ በቃ ባይ፣ ቻው። ንኹሎም ከኣ ሰላም በልለይ። ሕራይ ያዕቆብ ሓወይ ኣይትጥፋእ በል። ኦኬ፣ ኦኬ፣ ክድውል። እሞ ምስ ባባ መሓመድ ወዲእካ ዲኻ ክበካ? ካላስ፣ ካላስ፣ ከፊኦ ኩሉ። በቃ በል ቻው ያዕቆብ ሓወይ ኣይትጥፋእ። ካላስ፣ ካላስ፣ ወዲእና ኢና። ቻው። ዮዲት ጓለይ ኣበይ ደኣ ኣለኺ? ምሳሕ ዶ ንቐርብ? ሕራይ። ባይ ዛባ። ኣንታ መሓሪ ወደይ። ዝበልኩኻስ እንታይ ገበርካ? ናይ ምንታይ ኢኺ? ናይ ምንታይ ኢኺ? ኣንቲ ማማ። ኣንታ መሓሪ ወደይ፣ ኣብ ውሽጠይ ይባእቶ። ኣቲ ማማ፣ ንስኺ እባ ኣብቲ ውሽጠይ እተዊ። ኣነ ጓል ኣቦኣ ዶ? እወ ማማ፣ ተረድእኒ እሞ። ንሰብ እኮ ቁስሊ ዝሓወየሉ መንገዲ ኢኻ ተናዲ እምበር፣ መመሊስካ በሰሉ ኣይትብሕጭሮን ኢኻ። እሞ ኣነ ኸ ቁስሎም ንኽሕውዩ ዶ ኣይኮንኩን ዝዛረብ ዘለኹ? እወ፣ ንዓኺ ከምኡ ኮይኑ ክስምዓኪ ይኽእል እንድዩ። ኣብ ግብሪ ግን ከምኡ ኣይኮነን። እዋእ፣ ከመይ ደኣ? ቁስሎም እየ ዝብሕንጭሮም ዘለኹ? ማማ፣ ውላድ ብዘይ ምርካቦም እኳ ልዕሊ ዝኾነ ሰብ ንዖም ይስምዖም። ቃንዝኡ ኸኣ ንዖም እዩ ዘሕምሞም። እዋእ፣ ንዓይ ከይሕመኒ እንዶ? ኣታ፣ ደቂ ደቀይ ክሓቁፍ ሃረር ዝብል ዘለኹ ወላዲ ዶ ኣይኮንኩን እየ? ንዓይ ከይሕመኒ? ይሕመኪ እምበር ኣቲ ማማ ማዓረይ፣ ከመይ ዘይሕመኪ? ግን ኣይክንድቲ ናቶምን። ንሓደ ዝቑንዞ ዘሎ ሰብ እኮ ኣጆኻ ቀሪብካ ኢኻ፣ ክትሓዊ ኢኻ እናበልካ ኢኻ ተስፋን ሞራልን ትህቦ እምበር መሊስካ ቁስሊ ትውስኾን ኢኻ። ስለዚ ንሕና ኸኣ ማማ ማዓረይ ካብ ስቓዮም ዝከላኸሉሉ፣ ካብ ጭንቀቶምን ስቓዮምን ዘናግፍ ሓይልን ተስፋን ጥራሕ ኢና ክንህቦም ዘለና። ኣይመስለክን? በል ከፊላ ዓርከይ። ኣለናልካ ሙስ ዓርከይ። ዲቮራ ከመይ ኣላ? ዲቮ ደሓን እያ፣ ቤላ ኣላ። ኣነ እኳ ብኹሉ ነገራ ክትፍትወኒ ክብረት ዘለዋ ሰብ እያ። ለባም፣ ንፍዕቲ፣ መስተውዓሊት፣ ክብሪ ሰብ ዘለዋ፣ ኩሉ ኮታ። ሓቅኻ እንዲኻ። ዲቮ ቤላ እያ። ፊላ ዓርከይ፣ ዲቮራ እኮ ረኺብካያ ኢኻ። እንታይ ኮንካ ትስሕቕ ኣለኻ? እንታይ ማለት እዩ ረኺብካያ ኢኻ? ንሳ ከይረኸበትኒ እንድያ። ኣነ ረኺበያ፣ ንሳ ከኣ ረኺባትኒ። ኦይ፣ ፊላ ዓርከይ፣ ረኺበያ ደኣ በል። ግን ፊላ ሓወይ፣ ከምዚኤን ዓይነት ቁም ነገረኛታት ቀልጢፍካ ውድእ ከተብለለን ኣለካ እምበር፣ ስቕ ኢልካ ምፍዛዝ ግዜ ምብላዕ ኣየድልየካን እዩ። እወ፣ ሓቅኻ ኣለኻ። ኣንታ ዘኪርካያ ከለኻ ከማን ክድውለላ። ሄሎ ፊሊ። ሃይ ስዊቲ፣ ደሓን ዶ? ደሓን እየ። ከመይ? ቤላ፣ ኣበይ ደኣ? ስራሕ። ናይ ስራሕ ዲስፕሊን መቸም ቾንተ ኢኺ። ናይ ግድን። ስራሕ ደኣ እሞ እንታይ ደሊኻ? ንፉዕ ሰራሕተኛ ዝወሃብ ሽልማት እንድዩ ዘየሎ ኮይኑ እምበር። እዋእ፣ ነዚ ደኣ እሞ እንታይ ሕቶ ደሊኽሉ? ካብቶም ቀዳሞት ተሸለምቲ ምኾንኪ ነይርኪ። ኣባና ግን ጉድለት ተጌርካ ጥራሕ ኢኻ ትሕተት። ኣላ ፊሊ። ናይ ብሓቂ እየ። ኣይመስለክን? ጉድለት ተፈጺምካ ደኣ እሞ እንታይ ደሊኻ? ናይ ግድን ኢኻ ክትሕተት። ጽቡቕ እንተሰሪሕካኸ? ማለተይሲ። ኖ፣ ንዕባ ካብ ሓቂ ትህደሚ? እንታይ ማለተይ ደኣ? ኣታ ፊሊ፣ ኣብቲ ዝተዋፈርካሉ ስራሕ ብግቡእ ክሰርሕ፣ ጽቡቕ ክሰርሕ ግዴታኻ እዩ። ስራሕ ተባላሺኻ ናይ ግድን ኢኻ ትሕተት። ጽቡቕ ስለ ዝሰራሕካ ግድን ኣይኮንካን ክትሽለም። ዲቩ፣ ምትብባዕ ዝበሃል ነገር ኣሎ። ምትብባዕ። ብዝኾነ ሰዓት ክንደይ ኢኺ ክትወጺ? ሰዓተይ ደኣ እሞ ትፈልጣ እንዲኻ። ቅድሚኡ ምውጻእ የለን? ቅድሚኡ ደኣ እሞ ንምንታይ? እዋይ ንስኽስ። ኣይትናፍቕንን ኢኺ መቸም። ናፊቕናኪ ጓለይ። ኤእ፣ ናፊቐ ኢልካ ደኣ እሞ ስራሕ ግደፍ ኮይኑ? በቃ፣ ሕጂ እኮ ፍሉጥ እዩ። እታ ኩሉ ግዜ ትብልያ ኢኺ ትብሊ። ኣብ ቅድሚ ስራሕ ኣይትጽናሕ። ሓቀይ እንድየ? ከይበልኩኻ ተረዲእካ ስለ ዘሎስ ምባል ኣየድልየካን እዩ። ደሓን፣ እዚ ደኣ እሞ ፍሉጥ እንድዩ። ብዝኾነ፣ ደሓን ንራኸብ። ምስ ወጻእኺ ክጽበየኪ እየ። ሕራይ። እንታይ ደኣ ኸ ሕራይ ጥራሕ ኢልክኒ? እንታይ ደኣ? ሕራይ ሃኒ፣ ገለ። ኣታ ፊሊ፣ ኣብ ስራሕ እኮ እየ ዘለኹ። ኣብ ስራሕ እንተለኺ እሞ ሕራይ ሃኒ ምባልሲ እንታይ ጸገም እዩ ዘለዎ? ኣታ ፊሊ፣ ቻው እንዶ፣ እንታይ ኢኻ ኮንካ ወደይ? ሕራይ በሊ ቻው። I love you። ቻው። ቻው። ኣንታ ወዲ፣ ኣብ ስራሕ ዘለዋ ፍቕርን ኣኽብሮትን እንተትርኢ እኮ ምገረመካ ነይሩ። እንታይ ትብል? ስርሓ ተኽብር እያ? ብጣዕሚ። ከም ዲቮራ ከማን ስርሑ ዘኽብር ሰብ የለን። ንነብሳ እኮ እያ ማዕረ ክንድኡ ክብረት ደይትህባ። ዋእ፣ እንታይ ኮንካ ኣታ ፊሊ? ንዓባይ ትጋገ? ናይ ብሓቂ እየ ዝብለካ ዘለኹ። ነብሳ ክንድኡ ኣይተኽብርን እያ እንዲኻ ትብል ጸኒሕካ። እወ፣ ጽቡቕ ኣለኹ። እሞ ነብሳ ስለ ተኽብር እንድያ ስራሓ ተኽብር ዘላ ፊሊ? እታ ግደፈና እንዶ፣ ስኢልካ ዘይኮነ ኣይትዛረብ። እንታይ ዘይኮነ ኣይትዛረብ ደኣ? ነብሱ ዘኽብር ክቡር ሰብ እኮ እዩ ስርሑ ዘኽብር። ናይ ስራሕ ክብረት ተለካ እኮ ብዓማዊልካ ክቡር ኢኻ። ብተገልገልትኻ ክቡር ኢኻ፣ ብሓለፍትኻ እውን ክቡር ኢኻ። ኮታ ብኹሉ ኢኻ ትኸብር። ስርሑ ዘየኽብር ሰብ ክኸብር ርኢኻ ትፈልጥ? እወ፣ ንሱ ጽቡቕ እንዲኻ ዘለኻ፣ ግን ናይ ዲቮራ ኸኣ ብጣዕሚ በዚሑ። ፊላ ዓርከይ፣ በዚሑ ዝበሃል ነገር የለን። ክትከብር እንተ ደኣ ኾንካ ስራሕካ ክተኽብር ኣለካ። ሕሰቦ እንዶ፣ ናብ ስራሕ ደንጉዩ ዝኣቱ፣ ወይ ኣብ ልዕሊ ዓማዊልን ተገልገልትን ክብረት ዘይብሉ ሰብ፣ እንትርፎ ክድፈርን ክነዓቕን ዘኽብሮ ሰብ ኣሎ? ዋእ፣ ሓላፊ ተኾይኑ ደኣ መን እዩ ዝደፍሮ? ይድፈር፣ እንተኾይኑ ዘይድፈር፣ እንተዘይተደፍረ ኸኣ ይከዓብን ይሓስርን፣ ይነዓቕ ከኣ። ካብ ዝኸፍእ እንታይ ኣሎ? ሕራይ በል ሰሚዕናካ ኣለና። ፊላ ዓርከይ፣ ንስኻ ጥራይ ኢኻ ንስራሕ ዘይመባልዕቲ ሓቀይ? ኣታ ስኢልካ እስከ ዘይኮነ ኣይትዛረብ። ናይ ብሓቂ እኮ እየ። ኣንታ ስቕ እንደ በል። እንታይ ስቕ እንደ በል ደኣ? እዛ ዘረባ ጸሊእካያ ኣለኻ ሓቀይ? እንታይ ድዩ መሲልካ? ንዓይ ዝኸውን ስራሕ ስለ ዘይረኸብኩ እኮ እየ። ከመይ ማለት? ኣለካ ምሽ ከምዚ ምስ ክብረትካ ምሳኻ ዝኸይድ ዓይነት ስራሕ ኣሎ? ኖ ፊሊ፣ ንስራሕ ኣይመባልዕታን እየ ደኣ በል እምበር ኩሉ ስራሕ ክቡር እዩ። ሕራይ ሰሚዕናካ ኣለና። ዋእ፣ ግደፈና በጃኻ ሕጂ። ማማ ከምኡ ምስ በለትኒ በቃ ሕጉስ እኮ ኢለ። ክገርመካ ባዕላ እኮ ሓሲባ ከምኡ ኢላትኒ። ኣነ ኸዓ ነገር ምስ ኣበለትኒ በቃ ሽዑ ንሽዑ እየ ደዊለልካ። ጽቡቕ ምሽ? ኣታ ሓሳብ ጽቡቕ እንድዩ። ማራ ከመይ ገይራ ከም ዝሓሰበቶ እኮ ኣይገርምኒ። ሳምሪ ሽኮር፣ ደሓን ቀስ ኢልና ኸኣ ንሓስበሉ። እዋእ፣ ነዚ ደኣ እንታይ ንሓስበሉ? ዝሕስብ ጉዳይ ዘይኮነ? ሳምሩ፣ ኩሉ ግዜ ሓሲብካ ትገብሮ እዩ ጽቡቕ። ዋእ፣ ነዚ ደኣ እሞ ክትሓስበሉ ታሚሮ? ደሓር ከኣ ንጽቡቕ ነገር ዶ ትሓስበሉ ኢኻ? ጽቡቕ ጽቡቕ እዩ። ንዝኾነ ነገር፣ ንሕማቕ ይኹን ንጽቡቕ ምሕሳብ ኣገዳስነት ኣለዎ። ደሓር ከኣ እንታይ ዝህወኽ ኣለና? ገና እኮ እዩ ደሎ። ሕጂ ኮንኩን እኮ ኢለካ። ምስ ተመርዓና እኮ እየ ዝብለካ ዘለኹ። ሓዳርናስ ኣብኡ ንወጽእ። ተረዲኡኒ። እሞ ተተረዲእካ ደኣ እንታይ ኢኻ ትብለን ዘለኻ? ዋእ። ማማ እኮ ሓልዮት እዩ ከምኡ ዘብላ ዘሎ። ናትካ ሓልዮት። ማለተይሲ ናይ ኩላህና ሓልዮት። ይፈልጥ ኣንቲ ሳምራዊት። ክሓስበሉ ምባልሲ ንምንታይ ክትጸልዮ ዘለኺ? ስምዓኒ እንዶ። ነቲ ባዕላትና ሓሲብና ክንብላ ዝግብኣና። ባዕላ ሓሲባ እናበለትናስ ክሓስበሉ እየ ትብለኒ ኣለኻ? ናይ ብሓቂ ገሪምካኒ ኣለኻ። ዕርፊ ዘጽንዐዩ ዝድርኻ ነፍሲ ከም ወርቂ ብሓዊ ዝኹላዕ መሊሱ ፈተነያ ዓለም ካብ ጻጻት ደረታ ዕርፍኻ ምጽናዕ እዩ ናይ ዕላማ ቃታ። ምስ ዝነፍስ ንፋስ ናብዝን ናብትን ዘለ ትስዕሮያ ዓለም ዕርፉ ንዘስፈለ ኣብ ጥቃ ድራግራት ናይ ህይወቱ ሽዕበት ዕርፊ ጽኒዑ ግጥም ዝፍንጥስ ንስበት ንስኳዩ ዕጉብ ንጸጋ ሓርኮትኮት ዘመስግን ንጻማ ትሕዝቶ ባርኾት። እንትእቶን ምንባር ዘይፈሊ መሽረፈት መዘዝዩ ስንፍና ኣይበልዖን እዩ ህይወት። ድሮ ጸሓይ ሞይታ ወርሒ ተጸደፈት ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ዕርፊኡ ምስጢር ጽዋእ ጸብሪ ጸቓጥ ዕርፊ ንቕሓት ሕልፊ ዕርፊኡ ቀስቲ ጉዕዞ ጻዕሪ ዕርፍኻ ጽንዕ ዕርፊ ሕድሪ ዕርፊኡ መፍትሕ ግድል ገድሊ ሰብ ምዃን ብሓሳብ ግብሪ ግብሪ።